ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ፈረንሳይ ፓሪስ ኣብ ኢንዱስትሪ ኣርቲፊሻል ኢንተለጀንስን ቴክኖሎጂን ዝጠመተ ዑደት ኣሳሊጦም። ኣብ ኣዲስ ኣበባ ዝርከቡ ተወለድቲ ትግራይ ሓድነት ህዝቢ ትግራይ ኣብ ዘጠናኽሩ ጉዳያት ኣድሂቦም ምይይጥ እናገበሩ ይርከቡ። ካብ ዜና ወጻኢ፣ ዩክሬንን ሩስያን ንፈለማ እዋን ብዙሓት እሱራት ምፍትሐን ተሓቢሩ። ሰላም ጥዕና ይሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ነዚ ሰዓት ዝተዳለዉ ዜናታት ሒዝና መጺእና ኣለና። ዜናታት እንዳመራሕኩ ምሳኹም ዝጸንሕ ድማ ነብርሃም ፍስሃ። ፈለማ ብሓጸርቲ ዜናታት ክንጅምር። ቀዳማይ ሚኒስትር ኣብይ ኣሕመድ ኣብ ፈረንሳይ ፓሪስ ኣብ ኢንዱስትሪ ኣርቲፊሻል ኢንተለጀንስን ቴክኖሎጂን ዝጠመተ ዑደት ኣሳሊጦም ኣለዉ። እቶም ቀዳማይ ሚኒስትር ምስ ጉጅለ ልኡኾም ብምዃን ስቴሽን ኤፍ ዝተብሃለ ኣብ ዓለም ግዙፍ ማእኸል መፈልፈሊ ስታርት ኣፕ ቢዝነስ ውልቀ ቴክኖሎጂ ተመልኪቶም ኣለዉ። ስታርት ኣፕ ኢትዮጵያ ኣብ ምጅማሮ ዘሎ እኳ እንተኾነ፣ ምሉእ ፍልጠት ቴክኖሎጂ ዝወነኑ መናእሰይ ዝሓዘ ከምኡ እውን ጠንካራ ዓቕሚ እናርኣየ ኣብ ምዕባይ ብዘሎ ምትእስሳር ዲጂታል ዝምራሕ ዘሎ እዩ ኢሎም። መንግስቲ ከም ዲጂታል ኢትዮጵያ 2025 ዝበሉ ስትራቴጂታት ንምቕራፅ ስጉምትታት ኣብ ምውሳድ ይርከብ። እዚ ድማ ስታርት ኣፕ ብፍላይ ብፋይናንስ ቴክኖሎጂ፣ ግብርና ቴክኖሎጂ፣ ኢ-ኮሜርስ፣ ዕዳጋ ምቹው ኩነታት ንምፍጣር ዝዓለመ እዩ። እቶም ቀዳማይ ሚኒስትር ብቴክኖሎጂ 5Gን 6Gን፣ ሳይበር ድሕንነት፣ ኣርቲፊሻል ኢንተለጀንስን ኦፕቲካል ምትእስሳርን ማእኸል ዝኾና ዋና ቤት ዕዮ ኖኪያ ፈረንሳይ እውን ተዓዚቦም ኣለዉ። ተንቀሳቓሲ ምስሊ ተኸታቲልና ንመለስ። ተመልከትቲ፣ ቀዳማይ ሚኒስትር ኣብ ዝተፈላለዩ ትካላት ፈረንሳይ ዝነበሮም ዑደት ተኸታቲልና መፂና ኣለና። ናብ ዝቕፅል ዜና ክሰጋገር። ኢትዮጵያ ንምብቃዕ ስግግር ቴክኖሎጂን በዓል ሞያን ምስ ብራዚል ተቐራሪባ ንክትሰርሕ ኣንፈት ምቕማጡ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም። ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ድሕረ ገጾም ኣብ ዘስፈርዎ መልእኽቲ፣ ኣብ ብራዚል ግዝኣት ሳኦ ፓውሎ ዝርከቡ ዝተፈላለዩ ኩባንያታት ምንቅስቓስ ስራሕቶም ተመልኪትና ዕዉት ዝኾነ ዘተ እውን ኣካይድና ኢሎም። ራእይ ዲጂታል ኢትዮጵያ ጋህዲ ንምግባር ብፈጠራን ብቴክኖሎጂን ዝተደገፈ ስራሕቲ ምትግባር ዝጀመረት ኢትዮጵያ ምስ መሰል ትካላት ብሓባር ናይ ምስራሕ ትልሚ ከም ዘለዎ ሓቢሮም። ፓርክ ፈጠራ ቴክኖሎጂ ብራዚል መንግስቲ ኢትዮጵያ ንቴክኖሎጂን ፈጠራን ዝሃቦ ጠመተ ምናቑ ድሕሪ ምግላጽ፣ ኣብ ቀጻሊ ኣብ ምብቃዕ በዓል ሞያን ስግግር ቴክኖሎጂን ተቐራሪብና እንሰርሐሎም ኣንፈታት ኣቐሚጥና እውን ኢሎም። ብኣምባሳደር ሬድዋን ሑሴን ዝምራሕ ጉጅለ ልኡኽ ንዕላዊ ዑደት ስራሕ ትማሊ ናብ ደቡብ ሱዳን ኣትዩ። ዋና ዳይሬክተር ሃገራዊ ኣገልግሎት ድሕነትን ጸጥታን ኣምባሳደር ሬድዋን ሑሴንን ኣማኻሪ ቀዳማይ ሚኒስትር ጉዳያት ምብራቕ ኣፍሪካ ኣይተ ጌታቸው ረዳን ምስ ፕሬዚዳንት ደቡብ ሱዳን ሳልቫ ኪርን ምክትል ፕሬዚዳንት ቤንጃሚን ቦልሜልን ዘተ ኣካይዶም ኣለዉ። እቲ ጉጅለ ልኡኽ ካብ ቀዳማይ ሚኒስትር ኣብይ ኣሕመድ መልእኽቲ ምስ በጽሖ፣ ኣብ ደቡብ ሱዳን ዘሎ ሰላምን ምርግጋእን ምስ ሃገራዊ ረብሓታት ኢትዮጵያ ዘተኣሳሰረ ስለ ዝኾነ፣ መንግስቲ ኢትዮጵያ ኩሉ ዘድሊ ደገፍ ከም ዝገብር ገሊጾም። ፕሬዚዳንት ምክትል ፕሬዚዳንት ደቡብ ሱዳን እውን ክሳብ ሕዚ ንዘለቐ ርክብ ክልቲአን ሃገራት ዘለዎም ምስጋናን ኣድናቖትን ብምግላጽ፣ እዚ ደገፍ እዚ ቀጻልነት ክህልዎ ጻውዒቶም ኣቕሪቦም። እቲ ጉጅለ ልኡኽ ትማሊ ምሸት ምምላሱ ተመላኺቱ ኣሎ። ኣብ ኣዲስ ኣበባ ዝርከቡ ተወለድቲ ትግራይ ኣብ እዋናዊ ጉዳያት ኣድሂቦም ኣብ ሙዝየም መዘከርታ ዓወት ዓድዋ ምይይጥ እናካየዱ ይርከቡ። ኣይተ ጌታቸው ረዳን ሚኒስትር መስኖን ከባብታት ቆላን ኣብርሃም በላይ ኣብ ኣዲስ ኣበባ ምስ ዝነብሩ ተወለድቲ ትግራይ ኣብ እዋናዊ ጉዳይ ክልል ትግራይ ኣመልኪቶም ዘተ እናካየዱ ምዃኖም ተሓቢሩ ኣሎ። ነቲ መድረኽ ምይይጥ ብመደረ ዝኸፈትዎ ነበር ፕሬዚዳንት ግዝያዊ ምምሕዳር ክልል ትግራይን ሕዚ ኣማኻሪ ሚኒስትር ጉዳያት ምብራቕ ኣፍሪካ ቀዳማይ ሚኒስትርን ኣይተ ጌታቸው ረዳ ከም ዝበልዎ፣ ሰላም ህዝቢ ትግራይ መሊኡ ክረጋገጽ ስምምዕ ፕሪቶርያ ከይተዓናቐፍ ናትና ጸገም ሓቢእና ንኻልእ ምውቃስ ይኣኽለና ኢሎም። ዕላማ እቲ መድረኽ ሓድነት ህዝቢ ትግራይ ዝጠናኸረሉን ዘይተወድኡ ዕማማት ንኽውድኡ ሓሳባት ዝለዓለሉን ምዃኑ ብምግላጽ፣ እቲ ኣብ ክልል ትግራይ ዘሎ ልክዕ ከምቲ ቅድሚ 4 ዓመታት ዝነበረ ኲናት ዳግማይ ክፍጠር እዩ ዝብል ስግኣት ደው ንኽብል ዘኽእሉ ሓሳባት ዝለዓለሉ መድረኽ እውን እዩ ኢሎም። ምስ መንግስቲ ፌዴራል ዘሎ ርክብ ብምጥንኻር ቀዳምነት ክወሃቦም ዝግብኦም ጉዳያት ቀዳምነት ብምሃብ፣ ብጭንቂ ሰማይ ደጊፉ ዘሎ ህዝብና ናብ ሙሉእ ሰላም ዝመፀሉ ኩነታት ክንፈጥር ኣለና ዝበሉ ኣይተ ጌታቸው፣ ስምምዕ ፕሪቶርያ ክፍፀምን ዝተጀመሩ ምንቅስቓሳት ግልጋሎት ክቕፅሉን ክንሓብር ይግባእ ክብሉ እውን ኣተሓሳሲቦም። ልዕሊ 1 ሚልዮን ዝኸውን ተመዛባላይ ህዝብና ናብ መረበቱ ንኸይምለስ ብብዙሕ መገዲ ዕንቅፋታት እናተፈጠሩ እዮም ዝበሉ ኣይተ ጌታቸው፣ እዞም ዕንቅፋታት ህዝብና ስግኣት ክሓድሮ እናገበሩ እዮም ኢሎም። ህልውና ህዝቢ ትግራይ ክረጋገፀሉ ዝኽእል ኩነታት ኣብ ምፍጣር ፖለቲከኛታት ትግራይ ብትኽክል ዘይሰርሕዎ ስራሕቲ ምህላዎም ዝገለፁ ኣይተ ጌታቸው፣ ዝነበሩ ዕድላት ክባኽኑ ምግባሮምን ኣጀንዳ ተመዛበልቲ ትግራይ ንጎኒ ዝገድፍ ምምሕዳር ምንባሩን እውን እዮም ገሊፆም። ኣይተ ጌታቸው ረዳ ብመወዳእታ፣ ልዕሊ ዓቕምና ዝኾኑ ጎንፅታት ዝፍጠርሉ ኩነታት ቅድሚ ምፍጣሮም ነንርእስና ንወቃቐስ፣ ክነቃልዖ ዝግባእ ነገር እውን ክነቃልዕ ይግበአና ክብሉ እዮም ኣተሓሳሲቦም ዘለዉ። መበል 20 ጉባኤ ትካል ስራሕ ዓለም፣ ኣፍሪካ ዜጋታታ ሰፊሕ ዕድል ስራሕ ንምፍጣር ዘለዋ ልዑል ቅሩብነት ዘርአየትሉ ከም ዝኾነ ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ ገሊፀን። መበል 20 ጉባኤ ትካል ስራሕ ዓለም ኣብ ስራሕ ዝተመስረተ ኣህጉራዊ ኣኼባ ሰብ ሞያ እንትዛዘም ወይዘሮ ጫልቱ ሳኒ ከም ዝገለፅኦ፣ እቲ ጉባኤ ኣብቲ ዓውዲ ንማሕለኻታትን ሰናይ ዕድላትን ብምዝታይ ኣንፈት ኣቐሚጡ ኢለን። መርሃ ግብርታት ምውፋር ስራሕቲ ምስ ሃገራዊ ልምዓት ብምውዳድ ተግባራዊ ምግባር ከም ዝግባእ ሓበራዊ ቅዋም ዝተትሓዘሉ ከም ዝኾነ እውን ኣብሪሀን። ካብዚ ብተወሳኺ ጸገማት ንምፍታሕ ኣብ መንጎ መንግስታት፣ ኤጀንሲታት ልምዓት፣ ሲቪል ማሕበራትን ዘፈር ውልቀን ጥንኩር ምትሕብባር ከም ዘድሊ ገሊጸን እየን። እቲ ጉባኤ ቅድሚ ሕዚ ካብ ዝተገበሩ ዝሐሸ ተሳተፍቲ ዝተረኸብሉ ከም ዝኾነ ብምሕባር፣ 30 ሚኒስትራት፣ 2000 ተሳተፍትን 50 ሃገራትን ዝተረኸብሉ ምንባሩ ኣመላኺተን። ሃገራዊ ቃልሲ ጸረ ግዕዝይና ህዝባዊ መሰረት ንክሕዝ ኣካላት እቲ ዓውዲ ተዋዲዶም ክሰርሑ ከም ዘለዎም ኣብ ባይቶ ወከልቲ ህዝቢ ኣካቢ ቀዋሚ ኮሚቴ ጉዳያት ዴሞክራሲ እውነቴ ኣለነ ገሊጾም። መበል 13 ሃገራዊ ጉባኤ ምትእስሳር ኮሚሽናት ስነ ምግባርን ጸረ ግዕዝይናን ኣብ ከተማ ኣርባ ምንጭ ይካየድ ኣሎ። ኣብ ባይቶ ወከልቲ ህዝቢ ኣካቢ ቀዋሚ ኮሚቴ ጉዳያት ዴሞክራሲ እውነቴ ኣለነ ኣብቲ እዋን ከም ዝገለጽዎ፣ እቲ ቃልሲ ጸረ ግዕዝይና ህዝባዊ መሰረት ንክሕዝ ኣካላት እቲ ዓውዲ ተዋዲዶም ክሰርሑ ይግባእ። ኮሚሽነር ኮሚሽን ስነ ምግባርን ጸረ ግዕዝይናን ፌዴራል ሳሙኤል ኡርቃቶ ብግደኦም፣ እቲ ቃልሲ ጸረ ግዕዝይና ውፅኢታዊ ንክኸውን ካብ ምምሃርን ግንዛበ ምሃብን ብተወሳኺ ኣብ ትካላት መሰረት ዝገበረ ስራሕቲ ቅድመ ምክልኻል እናተሳለጠ እዩ ኢሎም። ብዝርዝር ናብ ዝሓዝናዮ ዜና እንትንሓልፍ ድማ፣ ዓቕሚ ኢንተርፕሪነርሺፕን ኢኖቬሽንን ተጠቒምካ ህንፀት ዘመናዊ ሰራዊት ምስላጥ ከም ዝግባእ ሓፈሻዊ ኤታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ተዛሪቦም። ምምስራት ኢንተርፕሪነርሺፕን ኢኖቬሽን ሰራዊት ምክልኻል ተሳሊጡ ኣሎ። ንጸብጻብ ኤልሻዳይ ወንድማገኝ፣ ድሃብ ያሲን። ሰራዊት ምክልኻል ፌደርኢ ትካላዊ ዓቕሙ ዝሃንጽን ኣብ ሓጺር እዋን ኣብ ጥቕሚ ክውዕሉ ዝኽእሉ ሓደሽቲ ሃገር በቆል ጸገም ፈታሕቲ ቴክኖሎጂታት ቅልጡፍ ንኽስርሑ ኣብ ምግባር ይርከብ። ኣብ ዘፈር ምክልኻል ውሽጢ ምስ ዝተፈላለዩ ሰብ እጃም ብምዃን ቴክኖሎጂ ብሓባር ምልማዕን ምፍጣርን ጋህዲ እናገበረ ይርከብ። በዚ እውን ሰራዊት ምክልኻል ሃገር ምስ ዘበን ዓርሱ ብምዝማን ሃገራዊ ልእኽትኡ ንምፍጻም ናይ ኢንተርፕርነርሺፕን ኢኖቬሽንን ቀንዲ መሳርሒ ጌርካ ምጥቃም ዘኽእሎ ስራሕ ሓንጺጹ ናብ ስራሕ ኣትዩ። ድሕሪ ለውጢ ምክልኻል ኣብ ዝተፈላለዩ ስራሕቲ ሪፎርም እቲ ሰራዊት ዘበን ዝጠልቦ ዕጥቂ ክህልዎ ምግባር ተኻኢሉ እዩ ክብሉ ሓፈሻዊ ኢታማዦር ሹም ፌደርኢ ፊልድ ማርሻል ብርሃኑ ጁላ ገሊጾም። መከላከያ አገራዊ ሰራዊት እንዲሆን፣ ገለልተኛ ሰራዊት እንዲሆን፣ ሰራዊት ምክልኻል ሃገራዊ ሰራዊት ንክኸውን፣ ዘይሻራዊ ሰራዊት ንክኸውን፣ ብሄራዊ ጥቕሚ ኢትዮጵያ ጥራሕ ዘኽብር ንክኸውን፣ መሳርሒ ፖለቲከኛታት ከይኸውን፣ ዕላምኡ ሽትኡ ሓድነትን ሉዓላውነትን ኢትዮጵያ ምኽባር ጥራሕ ንክኸውን፣ እዚ ዘበን ናይ ዲጂታል ዘበን ስለ ዝኾነ፣ ምስዚ ዘበን ንክጓዓዝ ሰፊሕ ስራሕ ተሰሪሑ እዩ። እኹል እዩ ማለት ግን ኣይኮነን። ሕዚ ዘሎ ዕጥቅና ቅድሚ 7 ዓመት ከም ዝነበረ ዓይነት ዕጥቂ ኣይኮነን። ብተወሳኺ ምስረታ ኢንተርፕርነርሽፕን ማእኸል ኢኖቬሽንን ንውፅኢታውነት ሪፎርም እቲ ትካል መርኣያ ምዃኑ ፊልድ ማርሻል ብርሃኑ ጁላ ገሊጾም። የኢንተርፕርነርሽፕና ኢኖቬሽን ማዕከል ምስረታ ዓላማ ዕላማ ምስረታ ማእኸል ኢንተርፕሬነርሽፕን ኢኖቬሽንን ኣባል ናይዚ ትራንስፎርሜሽን እዩ። እዚ ማእኸል ብብርኪ ዓለም ዝፍለጥ እዩ። ኣብ ሃገርና እዩ ዘይነበረ። ዓለም ን100 ዓመት ክሰርሐሉ ዝጸንሐ እዩ። ሰራዊት ምክልኻል ማእኸል ልህቀት ቴክኖሎጂ ምግባር ከም ዝግባእ ዝገለጹ ፕሬዚዳንት ዩኒቨርሲቲ መከላኸሊ ብርጋዴር ጀነራል ከበደ ረጋሳ እዮም። መከላከያን የቴክኖሎጂ ልቀት ማዕከል ማድረግ ነው። ሰራዊት ምክልኻል ማእኸል ልህቀት ቴክኖሎጂ ምግባር እዩ። ብባዕሉ፣ ብባህሉ፣ እሴት ብዝዓበየሉ፣ ብዘገልግለሉ ዲሲፕሊን ኮይኑ መከላኸሊ ማእኸል ልህቀት ቴክኖሎጂ ምግባር እዩ። እዚ ማለት ካብ ጽግዕተኝነት ቴክኖሎጂ ንወጽእ ኣለና ማለት እዩ። እዚ ድማ ንሃገር ጻዕሪ ዝጠልብ እዩ። ኣብ ውሽጢ ምክልኻል ስራሕቲ ኢንተርፕርነርሽፕን ኢኖቬሽንን ንነዊሕ ዓመታት ክስርሓሉ ዝጸንሐ ስራሕ ምዃኑ ምክትል ዋና ዳይሬክተር ኢንተርፕርነርሽፕ ቦሩ ሸና ገሊጾም። በዩኤስ ሂስትሪ ስታይ ኣብ ዩኤስ ታሪኽ እንትረአ ኢኖቬሽንን ኢንተርፕሬነርሺፕን ስነ ምህዳሮም እንትረአ ኣብ መከላኸሊ ዝተፈጠሩ ኢኖቬሽናት እዮም። ኣብቲ መርሃ ግብሪ ምስረታ ሚኒስተር ምክልኻል ኣይሻ መሓመድ፣ ሚኒስተር ስራሕን ክህሎትን ሙፈሪያት ካሚልን ላዕለዎት ኣመራርሓ ሰራዊትን ነበር ኣባላትን ተረኺቦም እዮም። ተመልከትቲ፣ ሕዚ ድማ ናብ ዜና ወጻኢ ኢና ክንሰግር። ዩክሬንን ሩስያን ንፈለማ እዋን ብዙሓት እሱራት ምፍትሐን ተሓቢሩ ኣሎ። ሩስያን ዩክሬንን ካብ 2022 ኣቆጻጽራ ፈረንጂ ኣትሒዘን ናብ ምሉእ ኲናት ካብ ዝኣትዋ ንደሓር ሕድሕደን 390 ወተሃደራትን ሲቪላውያንን ፈቲሐን እየን። እዚ ከም ኣካል ናይቲ ቅድሚ ክልተ ሰሙን ንልኡኻተን ኣብ ኢስታንቡል ብቐጥታ ተራኺቦም ዝተስማዕምዕሉ ኮይኑ፣ ክልቲኦም 270 ወተሃደራትን 120 ሲቪላውያንን ሰባት ኣብ ዶብ ዩክሬን ቤላሩስ መሊሶም እዮም። ክልቲኦም ወገናት 1000 እሱራት ንምፍታሕ ዝተስማዕምዑ እንትኸውን፣ ኣብ ዝቕጽሉ መዓልታት ተወሳኺ ምልውዋጥ ከም ዝህሉ ኣረጋጊጾም ኣለዉ። ፕሬዚዳንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸብታት ንዜጋታትና ናብ ዓድና ንምልሶም ኣለና ክብሉ እዮም ኣፍሊጦም ዘለዉ። ካብቶም ብዓርቢ ዝተፈትሑ 390 ሰባት እተን ሰለስተ ደቂ ኣንስትዮ ምዃነን ዝገለጹ ሰበ ስልጣን፣ ገለ ካብቶም ወተሃደራት ድማ ካብ 2022 ኣትሒዞም ኣብ ቀይዲ ከም ዝጸንሑ እዮም ሓቢሮም ዘለዉ። ፕሬዚዳንት ኣሜሪካ ዶናልድ ትራምፕ ኣቐዲሞም ኣብ ትሩዝ ሶሻል ዝተባህለ መርበብ ሓበሬቶም ዮሃና ዝብል ጽሑፍ እዮም ኣስፊሮም ዘለዉ። ተመልከትቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ክዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ፈረንሳይ ፓሪስ ኣብ ኢንዱስትሪ ኣርቲፊሻል ኢንተለጀንስን ቴክኖሎጂን ዝጠመተ ዑደት ኣሳሊጦም። ኣብ ኣዲስ ኣበባ ዝርከቡ ተወለድቲ ትግራይ ሓድነት ህዝቢ ትግራይ ኣብ ዘጠናኽሩ ጉዳያት ኣድሂቦም ምይይጥ እናገበሩ ይርከቡ። ካብ ዜና ወጻኢ፣ ዩክሬንን ሩስያን ንፈለማ እዋን ብዙሓት እሱራት ምፍትሐን ተሓቢሩ። ባርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም።